Touch. Everyone Touch. ኣነ ጓል ሰመረ ኣቤል። ሕጂ እንታይ ንገብሮ? ሕጂ እንታይ ኢና ንገብሮ? ዘይሓሰብካዮ ርኽብ ኣይርኽብ ኣይርኽብ ነራ ርብቃ እየ። መን እያ ከዛ ርብቃ? ነታ ደይ ትብዝሖ ኣለኻ እንተ ድሕርካ ማስቲካ? መለየ ትሙት ዝወደደ ደመይ ከፍልሐለይ። ኣታ ናይ መለለያ እዚኣ ኸ? መን ማዘር ዘይብሉ? ንስኻ እንታይ እያ ማዘር ዘላትካ? ቅድሽ ኣይስማዕ። ህልክ ክትፈትዎ? ኣታ ናይ እንደ መን ቅድሽ ወዲ ቅድሽ ክትብል ዘለኻ? ንዓይ እኳ ኣደላትኒ። ኣደዳ ክትህልወካ እያ እምበር ኣታ ዕንኩራይ። ካብ ምንታይ ዲኻ ተወሊድካ? ከመይ ይፈልጠሉ ተወልደ ትብለኻ እዚሲ? ወለድካ! ንስኻ እኳ ተወልደ ትብል? ኣነስ ተወልደስ ወልደ እኳ። ወላ ኩላ በዓል ሃንዛይ ማንዛይ ኣይተወልዱ፣ ኣይተወልዱ እምበር። ገለ ዓይነት ኣኳታትማ እዛ ዕንኩራይ። ሰሚዕካዮ ዶ? እንታይ ድዩ ኢሉኒ? ዋ፣ ኣይትወልድ ኣይተውልድ። እንታይ ማለት እዩ? ኣይትወልድ ኣይተውልድ፣ ኣይትጠንስ ኣይተጥንስ ማለት እዩ። ኣታ እንታይ ማለት እዩ እዚ ኸ? ኦይ! ግደፎ በጃኻ ኢለካ። እዚ ወላ ሓንቲ ኣይርድኦን። ጓል ብሓይሊ ብግብሪ ምስ ኣርኣኻዮ ስዑ ዝርድኦ። ሽዑ ኸይርድኦ ደልካ። ዋ! እንታይ ዝገብሮ? በዚ ናይ ናሽናል ጂኦግራፊ እንስሳታት መስሉ ፍጥረታት ተዋሪደ፣ ተዋሪደ ኣነ። እንታይ ዲኹም ክስዕቡ ኣለኹም? ኣታ መኸየፈ፣ እዛ ትኾርኮር ዘላ ዶና እኮ ናይ ናሽናል ጂኦግራፊ እንስሳታት ትመስል ኢላ። ረሲዕካ ኢኻ። ስስ ክብል። ንዓይ ዝመስል እንስሳ የለን። እቲ ቀጻሊ ገረብ ክድይብ ንሪኦ ጠበቕ ንዓኻ እዩ ዝመስል። እቲ ኣብ ግራት ገምለ ንሪኦ ቅንፍዝ ድማ ነዚ ሓወይ ትብሎ ዕንኩራ እዩ ዝመስል። መፍለስ ረሲዕካ ኣለኻ መኸየፈ። ክንድዚኣ ሓወይ፣ እኒ ሓርማዝ፣ እኒ ብዕራይ በረኻ ከዓ ባዘክሮ። በጃኹም ኢለኩም፣ ላግጽ ሓና። ነዛ ሰብ እዚኣ ንኽፈልጣ። ጓል ሰብ እያ። ሽዑ ኸ? ንሰምዓ። ሰሚዕና እንዲና። ጓል ሰመረ ገለ መለ ትብላ ኣይነበረትን። ንስኻ እኮ ኢኻ እሞ ተጋጊኻ እታ መኸየፈይ። እንታይ ተጋጊ? ኣብ ጋዜጣ ዘውፅኦ ኣይነበረካን። ዝቃወም ተሎ ገለ መለስ ትብል ኣይነበረካን ኣብ ጋዜጣ። ኣታ ከመይ ትረግም? ብኾፍና ኮለና ርሻን ኣቦና ክንስእን፣ እሞ ኸዓ ኣብ ገጽ ምድሪ ብህይወትና እንኮለና። ሓስበ እንደምነገረካ እዩ። ብማርያም ኢለኩም ንኽፈልጣ። ኣዳምጸኒ እሞ ሃንሳ፣ እዛ ዶና ተኸፊታ ኣይተኸፊታ ተምጽኦ ለውጢ የብላን። እንታይ ኮይኑ ዘየለ? ማዕረኹም ክምቀል እየ ትበልከ። በዛ ማዕጾ እዚኣ ዝኣቱ ሰብ ኩሉ ገንዘበይ መቒሉ ክወስድ ጥራይ እዩ ዝመጽእ። ትበል፣ ኣበይ ከይትበጽሕ እሞ? ዶና እንድያ። እንታይ ማለትካ እዩ ተቓጢናይ? ጽቡቕ ሓሳብ ኣምጺኻ ኣለኻ። ዶና ከምዚታት ኣይምልከታን እዩ፣ ኖ? ጽቡቕ ሓሳብ። ኣንታ ዘይጠቅም ሰብ የለን፣ ያኽ። እ? በቃ ሕጂ ክኸፍታ እየ። እስከ ንስኹም፣ ኣነ ከም ጨው ቀትሪ ምስ ተዓሊለ ምቑርስ ቁሩብ ናይ ሰብ የብልኩም እንዲ። እዋ፣ ብገዛእ ገዛኻስ ክንዲ ዝሕስረ? ደሓን፣ ብሕጊ ክሓተኩም እዩ። መን እዩ መቐድም ከምኡ ዝገበረ? እዚ፣ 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 ዋ፣ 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 እዚ፣ እዚ፣ ዋ፣ ስራ፣ ስራ፣ ስራ። ገጭ ሓወይ ስራ ኢኻ። ምዃን እዚ ለውላው ሱር እዩ። ብኳ፣ ስራ ኢኻ። ዋ፣ ዋ፣ ስራ፣ ስራ። ስራ እዚ እዩ። ና፣ ስራ ኢኻ። ስራ ኢኻ። ገጭ ሓወይ ስራ ኢኻ። ስራ ኢኻ ገጭ ሓወይ። Oh my God፣ ሽኩር። ውይ፣ ወይ ባባየ በዲልካኒ። እዚ ኩሉ ሓደ መዓልቲ ክወስደኪ እየ ከም ዘይበልካንስ ከየርከብካሉ ከይድካ። ወይ ባቢ፣ ካብ ኩሎም ኣሕዋትኪ ይፈትወኪ እየ ከም ዘይበልካንስ ኣይነኣድኩኻን። ኣይነኣድኩኻን ባባየ። ስምዕቲ ማንጭሉኺ፣ ኣብዚ ኮንኪ ባባ ማማ ገለ ኣይትበሊ። ኣበይ ነርኪ ሕጂ ምስጢር ወዲ ምስጢር ትብሊ ኣለኺ? ደሓር ከዓሲ ምዉት ኣይክሰስን እዩ ዝሓፍተይ። እታ ኣይነኣድኩኻን ምባልካ ትጽናሓልኪ። ኣታ መኸየፈይ ኣበይ ከይትበጽሕ ኢኹም እሞ? ማንቲለ እኮ ዘሊላ ዘሊላ ናብ መሬታ ትውግዕ ኢሎሞ እዮም። ኣታ ሓሪፍ ፋራ፣ እንታይ ማለትካ እዩ? ኣበይ ከይትበጽሕ ዲኻ ኢልካ? እሞ ኣይፈለጥካኒ። ኣታ ኢኺ እሞ ትገብሪ። ስሙ ንግደፎ፣ ብኸመይ ኢኺ ናብዚ መጺኺ? መጀመርያ ካብታ ኣነን ማማን ንሰርሓላ ባር ወጽየ። ብድሕሪኡ ትኽ ኢለ ንካቴድራል መጽየ። ካብኡ ቁሩብ ብእግረይ ከይደ። ይኣኽለኪ እስከ! ኣነ ብኸመይ ናብዚ መጺኺ እብለኪ ዘለኹ። ኦኬ፣ ክሳብ ካቴድራል ብታክሲ መጽየ። ካብኡ ብእግረይ ቁሩብ ከይደ ንየማን ክልተ ኣንጎ። ኦፋ! ኣታ እዛ ሸይጣን ተላዕለለ! በስመ ኣብ ወመንፈስ ቅዱስ፣ ሸይጣን ይሰክር። ኣቲ መቖሰሪ ዲኻ ገዛ ኣቦይ ኢልኪ ክትመጽስ መን እዩ ሓባቢሉ ክብለኪ ኣሎ? ዝሓባበለኒ የለ፣ ዝሓሳሰወኒ የለ። መጀመርያ ጉዳይ ናይ ባባ ማማ ኣብቲ ቀብሪ ተሳቲፋ ነይራ። ብድሕሪኡ ኪዲ ኣቦኺ ርኸቢ ተማቐሊ። ከመይ ዝበለ ስንጥቑ ኢላሃኒ። ነዚኣ ምስ ሰማዕኩ ኣይወዓልኩ ኣይሓደርኩ እናበረርኩ ከም ርግቢት ኣብዚኣ ዓሊበ። ሕማቕ ረኣይኒ ኸኣ ንስኹም ኣብዚ ጸኒሕኩምኒ። ሕጂ ዓቕለይ ይውዳእ ኣለኹ ኣነ። ሕጂ እንታይ ክትብሊ ኣለኺ? ወላ እዚ ገዛ ናይ ባባየ እዩ። ስለዚ ኣነ እየ ወራሲት። ባባ ኸኣ ሓዊ የብልኪ ሓፍቲ ኢልኒ። ስለዚ ብጀካይ ዝምልከቶ ዘሎ ኣይመስለንን። እንታይ? ዋ፣ እንታይ ደኣ ዝዓበደት ከልቢ መሲልኩም? ስምዒ እሞ ስምዒ፣ መን እዩ እሞ ዝብሉኺ? ሃነን። እንታይ ከፊእካ? ኣብ ሎርድ ኦፍ ዘ ሪንግስ ዘሎ ስሚግል። ሓቃ! ስቐል እስከ፣ ስቐል። ስቕ ኢልካ እስኪ ትዛረብ። ብዛዕባ ዘሎ ሎርድ ኦፍ ዘ ሪንግስ እንታይ ትፈልጦ ኣለካ እስኻ? ወይለ፣ በዚ ኣፍሪቃ ዘሎ ዓዲ ኣይኮነን። ስቐል፣ ሃላ። ብቐደሙ ሃይላይ ዘይበሉኻ። ንስኻ ንባዕልኻስ እንታይ ማለት እዩ ሎርድ ኦፍ ዘ ሪንግ? ኣታ ግርማ፣ ነንዚ ካልእ ንፈልጥ። ስምዕቲ ኮለል እዮም ዝብሉኻ ዋላ ሃነን። ብሕጽር ዝበለ ሕጂ፣ እዚ ገዛ ማዕሪኹም ምብጻሓን እዩ ክትብሊ ኣለኺ? ኣነ ከምኡ ይበልኩ። ጽቡቕ፣ ወዲእና። ንዕል ውጽለይ። ናበ? እንታይ ፈሊጠልኪ? ካብዚ ገዛ ጥራይ ውጽለይ። ማዕሪኹም ኣይብጻሕን እንዴልኪ? ብቐደሙ እኮ ሽርሽር ሓወይ ነጊሩኒ እዩ። ዶና እያ፣ ኣይምልከታን ኢሉኒ እኮ እዩ። ኣታ ኣብ ሳቫና ዘሎ ሓርማዝ? ዋ! ንበይ! ግደፍ! እውይ! ንበይ! ኣታ ቆልዓ መይታ! ኣታ ቆልዓ መይታ! ኮምዚ ካብ ግዜ ኣይትውቃዕን። ተኸውፈካ እንድያ፣ ግን ሓንሳብ ኣብ ሎድ ትስሓና። ኣታ ከመይ ትሓስብ? ምስኪን እንድያ፣ ጓል ኣንስተይቲ እንድያ። ምስኪን ተትኾን ደኣ ንዓይ ስሚ ግልጠም ኢኻትኒ። እስኻ ከማን ጆሮኻ ተጸበ፣ ክትኮትመልካ እያ። ኣታ ሓኒካኒ፣ ሓኒካኒ። ሓፍሓፍ ኣይብልን እየ በሊ። ሓፍሓፍ ኣይብልን እየ። ሞይታ በሉ፣ ሞይታ፣ ሞይታ በሉ፣ ሞይታ፣ ሞይታ። ስምዑ እስኹም፣ እዚ ገዛ እዚ ማዕረ ኢኹም ኣይምቀልን እየ መበሊየ፣ ባባ እዚ ገዛ እዚ ናትክ ናይ በይንኽ ናይ ሓላልክ ስለ ዝበለኒ እየ። ስለዚ ብጀካይ ዝምልከቶ የለን። ከመይ ከመይ እዩ እዚ? ንኹላትኩም እዚ ገዛ ይብጻሕኩም? መጀመርያ ኣነ ክጅምረልኪ። ማማ ወዲ 5 ዓመት ከለኹ ገዲፋትኒ ምስ መተት፣ ኣብዚ ገዛ ብድሕሪኡ ሰብ መጺኡ ዝፈልጥ የለን። ኣነን ባባን ድማ በይንና ንቕመጦ ነይርና። ስለዚ ከም ዝርድኣኒ ኣነ ጥራይ ወዱ። ንዓባ ተሰማሚዕና ስኢልካ ኣይተፈራርሶ። ወይለ፣ ኣነ ካብ ወዲ ማሕበርኩም ኣይኮንኩን። ንምንታይ ትጓንኑ ኣለኹም? ኣዛርቡ እስኪ ከየድለኩም። እንታይ ምስ ሰንቢድኩም? ዋላ። ጀሚርዎ። እንታይ ጀሚሩ? ከምዚኣ እንተጀሚሩ፣ ልክዕ ከምዛ ውላዳ ዝጠፍኣላ ዝሕዞን ዝጭብጦን ይጠፍኦ። እንታይ ከም ዝገብር ኣይፈልጥን። እሞ እንታይ ተገበርና ይሓይሽ? ኣነ እኮ እንታይ ደኣ ይብል? ሃንዛ ሓሳብ ኣለዎ ንስማዕ እየ ይብል። ኦኬ፣ ጽቡቕ፣ ንስማዕ እየ። ንስማዕ እዮ። ጽቡቕ፣ ንስማዕ ኢልኩም? እወ። ኣነ እምበኣር ሓሳበይ፣ እዚ ገዛ ክሽየጥ እሞ ናብ ሰለስተ ክንምቀል እዩ ዘሎ ሓሳበይ። ኣነ ይምቀልኒ፣ ኣነ ምቃል ኣይደልን እየ። መን ንዓኺ ክትምቀል ኢልኪ? ናብ ሰለስቴና ተመቒሉ ሓሓደ ሲሶና ክበጽሓና እየ ዝበልኩ። ኣነኸ? ኣቲ ናይ ሕማመይ ስኺ ደኣ ዶና እንዲኺ? ጓል ኢኺ፣ ኣደ ተላትኪ ከይትመርዑኒ በልያ። ብድሕሪኡ ናብ ገዛ ሰብኣይ ክትኣትዊ ትውዳእ። ኣሃ፣ ኣብዚ ዲኹም በጺሕኩም? በሉ ክትፈልጡ፣ እዚ ገዛ እዚ ንዓይ እዩ ዝምልከት። ብዘይካይ ዝብጽሖ ኸኣ የለን። ባባየ ከምኡ ኢሉኒ እዩ። እዋእ! እንታይ ጭብጢ ኣለኪ? ጭብጢ? ጭብጢ ደኣ ማማይ ብዓባይ ኣላ ኣሎ። ኣቲ ናይ ሕማመይ ወረቐት ገለ እዩ ጭብጢ ዝብለኪ ዘሎ። ወረቐት፣ ወረቐት። እንታይ ዝዓይነቱ ወረቐት? ጭብጢ፣ ጭብጢ። ጭብጢ ዶ ኸውን ጽሑፍ ወረቐት? እንታይ ዝዓይነቱ ጽሑፍ? ንቑዙፍ ክሰደድኩሉ ናይ ፍቕሪ ደብዳቤ። ኣቲ ከመይ ትዕጫንኪ? ኣታ ክንደይ ትሓስሙ? ጽቡቕ ጌርኩም ኣረድእዋ። እዛ ጓለይ፣ ኣያ ክጸሓፈልኪ ደብዳቤ ማለት እዩ። እዛ ጓለይ፣ እዛ ጓለይ ኢልካኒ ዋላ እዝነይ? እወ፣ ሳባ ጓለይ እኳ መሰታኺ፣ ወረ ምዕባይኪ ትኹን። ስምዑ እስከ፣ እዚ ስድሪ እዚ ሓወይ እንተኾይኑ፣ ማለት ከምቲ ንስኹም ትብልዎ እኮ እምበር ፈጺሙ ኣይከውንን እንድዩ። ኣቦይሲ ቅድመይ ንዕኡ ወሊድዎ ኣሎ ማለት እኳ እዩ። እዋይ ሞሲባ ብኢዳን ብእግራን መፅያ። ወላ ቅድመይ እኳ እዩ ዳውንሎድ ኮይኑ ኣሎ ማለት እኮ እዩ። እስኻ እንታይ ኢኻ ትደላ? ሓቂ እዩ። ቅድሚኡ ተወሊዱ ኣሎ። ክንደይ ዕድመ ጌርካ ኣለኻ ሲንግል እሞ? ሸርሽሩ እሞ በሊ፣ ኣብ ገጽኪ ሞንዎ ከይከይ፣ ግድን ቅድመይ ተወሊዱ ክኸውን ኣሎ። ክንዳይ ዝኾኑ ዕያል ኣለኒ እናበለና? ቅድሜኻ ተወሊዱ። ወላ ቅድሜኻ። እዚ ፈጺምካ ክኸውን ዘይክእል ነገር ድዩ? ፈጺምካ ክኸውን ኣይክእልን እዩ። ቅድመይ ስለ ዝዕንኮላይ ወሊድዎ ኣሎ ማለት ድዩ? ዋዕ! ስማዕና ዕንኩራን፣ ክንደይ ዕድመ ጌርካ ኣለኻ? ዕድመይ ደኣ ዝመጽእ ዘሎ በዓለ ማርያም ክንደይ ገብር ይመስለኩም? ባቕሞን ኣውፂኦ ወላ ባቕሞን ሓዊሰ። ኣታ ዕንኩራይ፣ መቸም ናይ በይንኻ ዱንያ ዘላትካ። እንታይ ኢኻ ጳጉሜን ወላ ማጉሜን እንዳልካ ዕድሜኻ ተቆራጥሞ? ገጽ ጳጉሜን። ሓዋኸ። ደሓን ዕንቁራይ ዓይነይ። ወላ ብኽልቲኡ እንዶ ንገረና። ኣፍኩም እስከ ሓዝለይ። ኣነ ድሓይቶ ዋላ ንስኹም? መልሳ ታሳ። ባቕሞን ኣውፂእ ደኣ ዝመጽእ ዘሎ በዓለ ማርያም 46 ክደፍና እዩ። እዋይ! ወይ፣ እዋይ! 46 ድፍን ዘብላይ። እዋይ ክተሞ። እንታ? እዋይ ክተሞ። ኣታ ዕንቁራይ፣ ቅድመይ ስቅድሚ 10 ዓመት ወሊድካ ማለት ድዩ? ስለዚ እቲ ትም ክሓልፍ ኣዘርካ ንማዘርካ የታላ ነይሩ ማለት እዩ። ዋ! ኣደራ፣ ዋ! ኣታ ዝሓባጥ ኣዋሪድና፣ ኣታ ግደፎ፣ እንታይ ጌርካ ሰብሲብካዮ? እንታይ ከም ዝኾነ ስማዕክዮ እንዲኺ? ዋ፣ ሓቁ እንዲሞ። ዋ! ግደፍ፣ በጃኻ ሓወይ፣ ግደፍ፣ በጃኻ። ኣታ፣ ኣታ፣ ዋ፣ ወዲና፣ ወዲና በል። ኣታ ግደፍ፣ ጓል ኣንስተይቲ ግደፍ፣ በጃኻ። ኣንታ ወዲና፣ ኣንታ ግደፍ፣ ኣንታ ግደፍ፣ እንታይ ጌራትካ? እንታይ ከም ዝኾነ ስማዕክዮ እንዲኺ? ሓቃ እንዲያሞ፣ ሓቃ እንዲያሞ። እንታ፣ ወጣ፣ ኣይደኻ። ዋ! ዋ! ዋንታይ፣ ኤሪ ዋንታይ፣ ኤሪ ዋንታይ፣ ኤሪ ዋንታይ።